ይመስገን ጎይታ። ስለዛ ጋ ምሸት ጎይታ ተመስገን፣ ነመስግነካ ኣለና። ኣብ ማእከልና ስለ ዘለኻ ተመስገን። ስለ ህላውነትካ ተመስገን እግዚኣብሔር። ንዓይ ብምእማን ከዓ ሕድገት ሓጢኣት ርስቲ ምስ ቅዱሳን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእኸካ ኣለኹ። ጎይታ ስለ ቃልካ ተመስገን። ሕጂ ኸዓ ቃልካ ባርኸልና። እግዚኣብሔር ርእስኻ ብቃልካ ግለጽ። ነፍሲ ወከፍና እግዚኣብሔር ንልብና ተዛረብ። ብገዛእ ቃልካ ጌርካ እግዚኣብሔር ናብ ገዛእ ርእስኻ ሰሓበና። መንፈስካን መንፈስ ቃልካን ኣብ ማእኸልና ኣፍስሶ እግዚኣብሔር፣ ንስኻ ይትከልከል። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። መሃረና። ርእስና ንዓኻ ንበካ ኣለና ጎይታ። እዚ ግዜ፣ እዚ ቦታ ንሕና እውን ኩሉ ናትካ እዩ። ኩሉ ካባኻን ብኣኻን እዩ እሞ ንስኻ እግዚኣብሔር መሃረና። ንስኻ ኣብ ማእኸልና ሰልጥን፣ በይንኻ ተርአ። መንፈስካ ይቆጻጸረና። ኩሉ ንኽብርኻ ብስም የሱስ። ኣሜን። እሺ፣ እግዚኣብሔር ይመስገን። ሎማዓንቲ ሓደ ርእሲ ጌርና ክንመሃር ኢና ማለት እዩ። እሺ፣ ክንመሃር ኢና ማለት እዩ። እሺ፣ እግዚኣብሔር ይመስገን። ድምፂ ስሒቱ ኣሎ መስለኒ። ሎማዓንቲ ቅድሚ ናብቲ ገለ ርእስተይ ምኻደይ፣ ናይ ሎማዓንቲ ትምህርትና ጸላኢኻ ምልላይን ብትዕግስቲ ምስዓርን ዝብል እዩ። ምኽንያቱ ኣብ ዘመንና ብፍላይ ትዕግስቲ፣ ጸላኢ ክዋጋኣና ከሎ፣ ዝሓለፈ ሰሙን እየ ክምህሮ ሓሲበ፣ ጋሻ ስለ ዝመጻና እዩ ማለት እዩ። ግን ብፍላይ ጸላኢኻ ምልላይ ዝብል ነገር እዩ። ጸላኢኻ ክትፈልጦ ካብ ዕላማኻ ብዛዕባ ጸላኢ እንታይ ማለት ምዃኑ ንእሽተይ ክንመሃር ኢና። እምበኣር ኣብ ካልኣይ ቆሮንጦስ 2:11 እንታይ ኢሉ መጽሓፍ ቅዱስ? ሰይጣን ከይብለጸልና ውዲቱ ኣይንስሕቶን ኢና ኢሉ። ሕጂ ውዲት ዝበሃል ኣለዎ። ሰይጣን ውዲት ዝበሃል ኣለዎ፣ ተንኮል ዝበሃል ኣለዎ፣ ፕላን ኣለዎ፣ ኣከያይዳ ኣለዎ፣ ኣሰራርሓ ኣለዎ። ሰባት እኳ ብዓቕምና ፕላን ንገብር፣ መንግስታት ናቶም ዝኾነ ዶክመንት ኣለዎም፣ ኣሰራርሓ ኣለዎም። ሰይጣን ግን ነዊሕ ዘመናት ዝወደቐ መልኣኽ እውን ስለ ዝኾነ፣ ካብ ናህና ብጣዕሚ ሶፊስቲኬትድ ዝኾነ ኣሰራርሓን መደብን ኣከያይዳን ኣለዎ፣ ክንፈልጦ ግባኣና ማለት እዩ። ስለዚ ሰይጣን የለን ኢልና ከም ደየለ ክንሓስቦ ዘይኮነ መጽሓፍ ቅዱስ ዝምህረና፣ ወይ እውን ክንዕቆ ዘይኮነ መጽሓፍ ቅዱስ ዝምህረና። መጽሓፍ ቅዱስ ሕጂ ሓንሳብ ሓንሳብ ክንዕቆ እውን ይግባኣና። ክንዕቆ ከመይ ጌርና ከም ንንዕቆ፣ ብምንታይ ኢና ንንዕቆ ክንፈልጦ ግባኣና። ኣብኡ ከለና ብድፍኑ ክንዕቆ ግባኣና ድዩ? መጽሓፍ ቅዱስ እንታይ እዩ ዝብል? መጀመርያ ክንፈልጦ ግባኣና፣ ጸላኢና ክንፈልጦ ይግባኣና፣ ኣሰራርሕኡ ከዓ ክንፈልጦ ይግባኣና። ስለዚ መጽሓፍ ቅዱስ እንታይ ዝምህርና እንተ ኢልና፣ ሰይጣን የለን ኢልና ክንነጽጎ፣ ከምዚ የለ ክንሓስቦ፣ ክንዕቆ ዘይኮነስ ክንጻረሮ እሞ ከነህድሞ እዩ ያዕቆብ ጽሒፍልና ዘሎ። ክንጻረሮ፣ ተጻረርዎ እዩ ዝብል እምበር ንዓቕዎ ይብልኒ፣ ከምዚ የለ ጌርኩም ቁጸርዎ ይብልኒ። እንታይ ዝብል ግን ኣሎ? ተጻረርዎ እሞ ካባኹም ክሃድም እዩ ዝብል። ስለዚ ነቲ ሰይጣን ክንጻረሮ እዩ ዝግባኣና። እምበኣር ናይ ጸላኢ ኩሉ ሻዕ ባህሪ፣ ጸላኢ ኣብ ዝኾነ ወላ ምድራዊ ኣብ ወታደራዊ ዓለም ማለት እዩ። ምስዚ ኣብ ወታደራዊ ዓለም ንሪኦ፣ ኣብ መንፈሳዊ ዓለም ዘለውን ዝመሳሰል ሓደ እዩ ማለት እዩ። ዳርጋ እቲ መንፈሳዊ እዚ ከዓ ኣካላዊ እምበር ሓደ ዳርጋ ዝመሳሰል እዩ ማለት እዩ። ሕጂ ኣብ ወታደራዊ ዓለም ወታደር ወይ ከዓ እዞም ፍሉጣት ዝበሃሉ ሓያላት ወታደራት እንታይ እዩ ሓይሎም እንተ ደኣ ኢልና፣ ሓይሎም ሓደ እዩ። ንጸላኢኦም ይፈልጥዎ ማለት እዩ። ሕጂ ጸላኢኻ እንድሕር ፈሊጥካዮ ኢኻ ትስዕሮ። ዘይትፈልጦ ጸላኢ ክትስዕሮ ኣይትኽእልን ኢኻ። እንታይ ብረት ኣለዎ? ክንደይ ሰራዊት ኣለዎ? ከመይ ዓይነት ታዕሊም ተዓሊሞም? እንታይ ዓይነት ኣጽዋር ኣለዎም? እዚኦም ክመራመሩ ዝውዕሉ። ምናልባት ንሕና ንባዕልና ንእሽተይ በታ ዓቕምና፣ ንእሽተይ ወላ ውትድርና ከለና እውን ዝረኣናዮ እሱ እዩ ማለት እዩ። ሕጂ ጸላኢኻ እንታይ ዓጢቑ ኣሎ ክትፈልጦ፣ እንታይ ዓይነት ብረት ኣለዎ፣ እንታይ ዓይነት ታዕሊም ተዓሊሙ፣ እንታይ ዓይነት ምንቅስቓስ ዝገብር ኣሎ፣ እዚ ኩሉ ጸብጻብ እዩ ንወታደር ክስዕርን ክሰዓርን ዝገብሮ። ንጸላኢኡ ክፈልጦ እዩ ክስዕርን ክሰዓርን ዝገብሮ። ምናልባት ኣብ ዓለምና ኢንፎርሜሽን እዩ ኣብ ሎሚ ዝኸበረ ሓበሬታ እዩ ማለት ኢንፎርሜሽን ኣይርከብን እዩ። ብፍላይ ከዓ ወታደራዊ ዓለም ጸላኢኻ እንታይ ዓይነት ብረት ኣለዎ፣ እንታይ ዓይነት ኣጽዋር ኣለዎ፣ እንታይ ዓይነት ስትራተጂ ይጥቀም፣ ከመይ እዩ ዘሎ ንክትፈልጦ ብቁጽሪ ገንዘብ መወዳእታ ዘይብሉ እዮም ደጥፍኡ። ብፍላይ ስለያ ዝበሃል፣ ስለያ ዝበሃሉ ሃገራት ኩሎም ብብዙሕ ገንዘቦም ደጥፍእዎ ኣብ ስለያ እዩ። ንምንታይ እዮም ኣብ ስለያ ብዙሕ ገንዘብ ዝውፅኡ እንተ ኢልና፣ ናይተን ጸላእቶም ዝበሃላ ሃገራት ሓይለን ወታደራዊ ዓቕመን ክፈልጡ። ምኽንያቱ ዘይትፈልጦ ጸላኢኻ ክትገጥሞ ኣይትኽእልን ኢኻ ማለት። ትፈልጦ ተኮይንካ ግን ወይ ከምቲ ጎይታ የሱስ ዝበሎ ዕርቂ ክትልምን ወይ ከዓ ክትገጥሞ ክትፈልጦ ኣለካ ማለት፣ ጸላኢኻ ክትፈልጦ ኣለካ። ስለዚ ምናልባት መብዛሕትኦም ኣብ ዓለም ዘለዉ ስለያ፣ መብዛሕትኦም መንግስታት ዝበዝሐ ገንዘበን ኣብ ስለያ እየን ዘጥፍኦ። ንምንታይ እየን ከምኡ ዝገብራ? ሓበሬታ ናይ ጸላኢአን ምእንቲ ክረኽባ። ምናልባት ኣብ ዓለም ከምቶም ፍሉጣት ዝበልሑ ዝበሃሉ ስለያ ናይ እስራኤል እዮም። ምናልባት መብዛሕትና ንፈልጦም ንኸውን ብወረ ናይ እስራኤል። እስራኤል ግን ዝበዝሐ ገንዘቦም ከዓ ኣብ ምክልኻል፣ ኣብ እስራኤል ኩሉ ሰብ ወታደር እዩ። መብዛሕትኡ መንእሰይ ወታደር እዩ ወይ ከዓ ሃገራዊ ኣገልግሎት ን2 ዓመት 3 ዓመት ይኸይድ እዩ ማለት እዩ። እና ካብቲ ንውትድርና ዘውፅዎ ግን እንድሕር ደኣ ብፐርሰንቴጅ ርኢናዮ ዝበዝሐ ዘውፅዎ ንስለያ እዩ። ምኽንያቱ ጸላኢኦም ኩሉ መዓልቲ ቸክ ክገብርዎ ኣለዎ፣ ክፈልጥዎ ኣለዎም፣ ሓይሉ ይፈልጥዎ፣ ወታደራዊ ዓቕሙ ይፈልጥዎ፣ ማንነቱ ይፈልጥዎ። እንድሕር ዘይፈለጥካዮ ጸላኢኻ ኣኺልካ እዩ። ስለዚ ኩሉ መዓልቲ እንድሕር ትፈልጦ ኮይንካ ንስኻ ከዓ እሱ እንታይ ኣለዎ ዓቕሚ ስለ ትፈልጥ ናትካ ከዓ ሽዑ ክትዳለው ይሕግዘካ ማለት እዩ። መጽሓፍ ቅዱስ ከምኡ ስለ ዝኾነ ንዲያብሎስ ንሰይጣን ዘይንፈልጦ እንድሕር ኮይና፣ ማንነቱ፣ ዓቕሙ፣ እንታይ ክእለቱ፣ እንታይ ይገብር ዘይንፈልጦ እንተ ደኣ ኮይና፣ ወይ ብጉጉይ ስእሊ የለን ኢልና ከም ዘየለ ንነብር፣ ወይ ከዓ ብጌጋ ብዘይፍልጠት ንንዕቆ፣ ወይ እውን ኣብ ጸሎትና ከመይ ኢልና ከም ንቃወሞ እውን ኣይንፈልጦን። ስለዚ ጌጋ ዝኾነ ናብራ ስለ ንነብር ጸላኢ እውን ይብለጸልና ወይ ከዓ ይዕወተልና። ምክንያቱ ውዲቱ እንድሕር ዘይፈለጥካዮ ይብለጸልካ፣ መጽሓፍ ቅዱስ ከምኡ ስለ ዝብል ማለት እዩ። ኢንፋክት መጽሓፍ ቅዱስ እንታይ ኢሉ? ሆሴዕ 4:6 "ህዝበይ ሰኣን ፍልጠት ይጠፍእ" ኢሉ። ፍልጠት ስለ ዝኣበኻ ከዓ ካህን ከይትኾነኒ ከኣበየካ ኢሉ። ኢንፋክት ኣብቲ እንግሊዝኛ "My people are destroyed" እዩ ዝብል። ዲስትሮይድ፣ ዲስትሮይድ ማለት ተጠቂዖም ማለት እዩ። ጠፊኦም፣ ይጠፍእ ዝብል ዘሎ ቃል ዲስትሮይድ ወይ ከዓ ዓንዮም። ሕጂ እቲ ዕንወት ዝመጽእ መዓስ እዩ? ፍልጠት እንድሕር ዘየለ ዕንወት ኣሎ ማለት እዩ። ስለዚ ፍልጠት ብፍላይ ናይ ጸላኢኻ ፍልጠት ተዘይብልካ ዕንወት ኣሎ። ስለዚ ጸላኢኻ ብደንቢ ክትፈልጦ ኣለካ። መጽሓፍ ቅዱስ ሎሚ ኣብ መጽሓፍ ቅዱስና ዘሎ ሓቂ ሰኣን ፍልጠትና ምፍላጥና ብዙሓት ክርስትያናት ኣብያተ ክርስትያን ዝንቡዕ ዝኾነ ወይ ከዓ ጌጋ ዝኾነ ኣረኣእያ ኣለወን ማለት። ገሊኣተን የለን ሰይጣን ኢለን ከም ዘየለ ገይረን ይቆጽርኦ። ኢንፋክት ብፍላይ ኣብ ዘለናይ ሃገራት ገሊኣተን ማሕበራት ሰይጣን ዝበሃል የለን፣ ስለ ዘየለ ሓሳብ እዩ ኣብኡ ከሎ እዩ ዝብሉ ኣለዉ። ገሊኣቶም ድማ ኣይ ሰይጣን ተሳዒሩ እዩ፣ ወላ ሓንቲ የብሉን ሓይሊ ኢሎም ዝንዕቅዎ ከ ኣሎ። መጽሓፍ ቅዱስ ንዓቅዎ ዝብል መጽሓፍ ቅዱስ ኣይብልኒ። ገሊኣቶም ድማ ምናልባት ብጉጉይ ስእሊ ይፈርህዎ ማለት እዩ፣ ይፈርህዎ። ኣብ ገለ ገለ ምስክርነታት መጽሓፍቲ ከነብብ ከለኹ ገለ ኣዝዮም ብጥንቆላ ተኣሲሮም ዝነበሩ ሰባት ብናይ ሰይጣን ብናይ ኣጋንንቲ ስራሕ ተኣሲሮም ዝነበሩ ክጽለየሎም ምስ ከዱ፣ ኣብ ቸርች ምስ ከዱ ክጽለየሎም እተን ቤተ ክርስቲያን ሲ ይነጽግዎም። ኣይንጽልየልካ ኢና። ምኽንያቱ ንምንታይ እንተበልዎም ሪትሪቡሽን ወይ ከዓ ንሕና ምስ ጸለናልካ ጸላኢ መጺኡ ንዓና ብዙሕ ዘጥቅዓና ከየጥቅዓና ምእንቲ፣ ስለዚ ክንጽልየልካ ኣይንደልን ኢና ኢሎም ዝጽልየሎም ዝስእኑ ብዙሓት እዮም። ዝገርመኩም ብዙሓት ብዙሓት ካብዚ ንክናገፉ ሲ ድልምኑ ኣለዉ። ምክንያቱ እንተ ደኣ ክጽልየሎም ኮይኑ እተን ኣብያተ ክርስቲያናት ባዕላተን ስለ ዝፈርሃ ዳሕራይ ጸላኢ ክዋግኣና እዩ ከምዚ ኢለን ብፍርሂ፣ ስለዚ የቐንየልና ኣብ ካልእ ደኣ ኺድ ድብልኦም ብዙሕ ምስክርነታት ኣንቢበ ኣለኹ። ስለዚ ገሊኣቶም እውን ይፈርህዎ ማለት። ስለዚ መጽሓፍ ቅዱስ እሱ ደኣ እዩ ክፈርሃና ዘለዎ እምበር ንሕና ክንፈርሆ ጽሑፍ ኣይኮነን። ዲያብሎስ ይፈርሃና እዩ፣ ብትኽክል እንተ ደኣ ፈሊጥናዮ ይፈርሃና ማለት እዩ። ስለዚ ክትፈርሆ ቤተ ክርስቲያን ክትፈርሆ ኣማኒ ንዲያብሎስ ክፈርሆ ስለዚ ስለ ዘይፈልጦ እዩ። ወይ ዝንዕቆ ወይ የለን ዝብሎ ወይ ከዓ ዝፈርሆ ዘይፈልጦ እዩ ማለት እዩ። ስለዚ ተፈሊጥካዮ ግን ኩሉ መዓልቲ ቀቅድሚኡ ክትከይድ፣ ቀቅድሚኡ እናፈርሃካ ክትነብር ትኽእል ኢኻ ማለት እዩ። ስለዚ ዲያብሎስ ይፈርሃካ እምበር ኣይትፈርሆን ኢኻ ማለት እዩ። ግን ክትፈልጦ ኣይትንዕቆን ኢኻ፣ ግን ትጻረሮ ማለት እዩ። ትንዕቆ ዘይኮነ ትጻረሮ፣ ትቃወሞ እምበር ኣይትንዕቆን ኢኻ፣ ወይ ከዓ ኢግኖር ግበርዎ ኣይብልኒ፣ ተጻረርዎ እዩ ዝብል። እምበኣር ዓንቶ ዘንበብኳ ክፍሊ ጎይታ ንዓይ ንዓኻትኩምን ዝሃበና ተልእኾ፣ ተልእኾ ባዕሉ ኣዝዩ ዓብዪ እዩ። ኣብ ዓለም ዘለዉ ህዝቢ ብምልኦም እንተተረዳእዮም ኣይረዳእዮም ኣብ ጸልማት እዮም ዘለዉ። ኣብ ጸልማት ጥራይ ዘይኮነ ከዓ ስልጣን ጸልማት ወይ ከዓ ሰይጣን ሒዝዎም ኣሎ፣ ኣትዒቱ ሒዝዎም ኣሎ። ኣብ ጸልማት ስለ ዘለዉ ከዓ ብርሃን ክሳብ ዝበርሃሎም ኣበይ ከም ዘለዉ ኣይፈልጡን እዮም። የዒንቶም ዕዉራት እዮም። ኢንፋክት ካልኣይ ቆሮንጦስ ምዕራፍ 4 ቁፅሪ 4 እንታይ ኢሉ ኣሎ? ኣምላኽ እዛ ዓለም እዚኣ የዒንቲቶም ዘይኣምኑ ኣዒርዎ ኣሎ። ይርእዩ የለውን። ዝርእዩ ይመስሎም እምበር ኣይርእዩን እዮም ዘለዉ። ስለዚ ቤተ ክርስቲያን እንታይ ተልእኾ እንተ ኢልና የዒንቲ እቶም ዕዉራት ክትከፍት እሞ ካብ ስልጣን ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እዩ ተልእኾኣ ማለት እዩ። የዒንቲ ምኽፋት መንፈሳዊ የዒንቲ ህዝቢ ክትከፍት እያ ተላኢኻ ዘላ። እዚ ከዓ ብወላ ሓደ ነገር ኣይከኣልን እዩ ካብ ክርስቶስ የሱስ ዝተቐበልናዮ ስልጣን እንተዘይኮይኑ ማለት እዩ። ስለዚ እዚ ከዓ ብመንፈስ ቅዱስ ዝዓጠቕናዮ ብስም የሱስ ዘለና ስልጣን ጌርና የዒንቶም ከፊትና ናብ ስልጣን ኣምላኽ ወይ ከዓ ካብ ስልጣን ጸልማት ክንናግፎም እንኽእል ማለት እዩ። ስለዚ ሰይጣን ማንነቱ እንታይ ኩሉ መዓልቲ ብትኽክል እንተ ደኣ ፈሊጥናዮ ብትኽክል ከዓ ምስኡ ክንገጥም ኢና። ኣይንንዕቆን ኢና፣ የለን ኣይንብሎን ኢና፣ ኢግኖር ኣይንገብሮን ኢና፣ ኣይንፈርሆን ኢና። ነገር ግን ንጻረሮ፣ ንቃወሞ። ንዲያብሎስ ተቃወምዎ፣ ተጻረርዎ እዩ ዝብል። ሕጂ መጽሓፍ ቅዱስ ብዙሕ ግዜ ካብቲ ጽቡቕ ነገር ዘለዎ እንታይ እንተ ኢልና ንሰይጣን ክጽውዖ ከሎ ወይ ንዲያብሎስ ክጽውዖ ከሎ 26 ዝኸውን ኣስማት ኣለዎ። ካብዚ 26 ዝኾነ ኣስማት ብጀካ እታ ሉሲፈር ትብል ቀደም መልኣክ ከሎ ዝተዋህበቶ ሽም ኩለን ግብሩን ወይ ከዓ ነቲ ባህሪኡ ዘንጸባርቃ እየን ማለት እዩ። እቲ ባህሪኡ ኣብኡ ኣሎ። ከሳሲ ንብሎ፣ ሰይጣን ንብሎ፣ ተጻራሪ ማለት እዩ። ዲያብሎስ ንብሎ፣ ዝተፈላለየ ኣስማት ብምሉኡ ምስቲ ባህሪኡ ዝኸይድ እዩ ማለት እዩ። ምናልባት ሰይጣን ዝብል ቃል ግብሩ ወይ ከዓ ታርጉኡ በልዎ፣ ማንነቱ እዩ። መጽሓፍ ቅዱስ ግን ሉሲፈር ዝበሃል ሽም ከም ዝነበሮ እዩ ዝነግረና ማለት እዩ። እዚ ሰብኣይ፣ እዚ ፍጡር እዚ ኣብ መጽሓፍ ቅዱስ ኣብ ህዝቅኤል 28 ጽቡቅ ገይሩ ዝገልጾ እንታይ እዩ? ንስኻ ዘጽልል ቅቡእ ክሩብ ነበርካ ይብል። ክሩብ ማለት እንታይ ማለት እዩ? መጽሓፍ ቅዱስ እዞም ክሩቤል ዝበሃሉ ኢንፋክት ኣብ ታቦት ኣምላኽ እንድሕር ርኢናዮ ክልተ ክሩቤላት ኣለዉ። እዞም ክሩብ ዝበሃሉ ካብቶም መላእኽቲ ላዕለዋይ ስልጣን ዘለዎም መላእኽቲ እዮም ማለት እዩ። ሰይጣን ከዓ ቅቡእ ዝኾነ ኪሩብ ከም ዝነበረ መጽሓፍ ቅዱስ ይነግረና። ስለዚ ሰይጣን በቲ ዝተዋህቦ ነፃ ፈቓድ ኣምላኽ ዝኸፈተሉ ደገ ዓሚፁ ሰይጣን ወይ ከዓ ተቃዋሚ ኮይኑ ክሳብታ ተቃዋሚ ዝኾነላ ግዜ ፍጹም ከም ዝነበረ መጽሓፍ ቅዱስ ክሳብታ ኣበሳ እተረኽበትካ ግዜ ብመገድኻ ፍጹም ነበርካ። ስለዚ እዚ ፍጹም ኮይኑ ዝተፈጥረ ከም ዝነበረ መጽሓፍ ቅዱስ ይነግረና። ምናልባት ኩላህና እናሓለፍኩ ከርእዮ ዝደሊ ክንመሃሮ ዝግባኣና ካብኡ እንታይ እዩ? መውደቂኡ ኸ እንታይ እንተልና ከዓ ክልተ ነገራት እየን ብሓንቲ ክረኣያ ክእላ እየን። እሰን ከዓ ትዕቢትን ኣንነትን፣ ትዕቢትን ኣንነትን ኣውዲቕዎ። እዛ ትዕቢትን ኣንነትን ዝበሃላ ኩሉ መዓልቲ ባህሪኡ እዚአን ብፍላይ ዲያብሎስ እተን ቀዳሞት ንነፍሲ ወከፍና ዝፍትነና መገዲ እዚአን እየን ማለት እዩ። ምኽንያቱ እሱ በአን እዩ ወዲቑ፣ ንዓና ከዓ በአን ክፍትነና እዩ ዘሊ። ምናልባት ኩሉ ግዜ ንሕና እውን ክርዳኣና ምእንቲ ኣብ ኢሳያስ ምዕራፍ 14 ኣብኡ ኣብ ትግርኛ ክትርጎም ከሎን ኣብ እንግሊዝኛ ወላ ኣብቲ ናይ ግሪክን ፍልልይ ኣለዎ። ኣብ ትግርኛ ቁሩብ ኬስ ተባህልሉ ክኾኑ ይኽእሉ እዮም፣ ግን ካብቲ እንግሊዝኛ እቲ ናይ ትግርኛ ክትርጉም እየ እሞ ሽዑ ንዓይ ንዓኻትኩምን እውን ካብኡ ክንመሃር ኢና። እንታይ እዩ ዝብል መስለኩም? ከምዚ ኢሉ እዩ ሰይጣን ሓሲቡ ወይ ከዓ ተዛሪቡ ንበሎ ሓሲቡ። ኣብ ትግርኛ ናብ ሰማይ ክድይብ እዩ ዝብል፣ ኣብቲ እንግሊዝኛ ግና ኣነ ናብ ሰማይ ክድይብ። ኣነ ንዝፋነይ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ፣ ኣነ ኣብ ወሰን ሰሜን ኣብ ልዕሊ ከረን ኣምላኽ ክቕመጥ፣ ኣነ ኣብ ልዕሊ ደበናታት ክድይብ፣ ኣነ ኣዝዩ ልዑል ክመስል እየ በልካ። ትሪእዎ ኣለኹም ሕጂ እዛ ኣነ ዝብል ኩሉ መዓልቲ ኣብ ኣእምሮኹም ሕዝዎ እሞ ኣብ ገለ እዋን ወላ ኣነ ክንብል ከለና ክንስከፍ ኣለና። ኣነ ዝብል ቃል ሓደገኛ እዩ ዝገርመኩም። ኣስተብሂልኩም ዶ ኣለኹም? ዋላ ባዕልና ንበሎ ወይ ካልኦት በልዎ፣ ኣነ ክንብል እንተ ብዙሕ ግዜ ተደጋጊሙ ኮምፎርተብል ኣይስማዓካን እዩ። እቲ ኣነ ዝብል ነገር ሲ ሰላም ይኸልኣካ። ዝገርመኩም ዲያብሎስ ኣነ፣ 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 ኣነ። እዚአን ቃላት እዚኣተን ፋይቭ ኣይ ኣምስ ተባሂለን ዲያብሎስ ኣነ፣ ኣነ፣ ኣነ ኢሉ። እዚ ኣነ ዝብል ቃል ብዙሕ ግዜ ብብዙሕ ኣጋጣሚ ርኢናዮ ኣለና። የሱስ ክርስቶስ ስሙ ባዕሉ ኣነ እዩ ማለት እዩ። ኣነ መገድን ሓቅን ህይወትን እየ። ኣነ እንጌራ ህይወት እየ። ኣነ ናይ ሓቂ ጉንዲ ወይኒ እየ። ልክዕ እቲ ናይ የሱስ ቦታ እዩ ክወስዶ ወይ ናይ ኣምላኽ ቦታ። ኣነ ክንብል ከለና ሕጂ ናይ ኣምላኽ ቦታ ኢና ንወስድ ዘለና ማለት እዩ። ኣነ ክብል ዝኽእል እግዚኣብሄር ዘጸብቐሉ ማለት እዩ። የሱስ ጥራይ እዩ ኣነ ክብል ከሎ ፍጹም ዝግብኦ ማለት እዩ። ካልእ ፍጥረት ብምሉኡ ኣነ ክብል ኣይግብኦን እዩ። ስለዚ ዲያብሎስ ደጋጊሙ ሓሙሽተ ግዜ ኣብዛ ዘንበብኩልኩም ኣነ፣ ኣነ፣ ኣነ ክብል ከሎ ንኣምላኽ ነቲ ልዑል፣ ኢንፋክት ኣብኡ እንታይ ኢሉ ኣሎ? ነቲ ልዑል ክመስል እየ ኢሉ። መኒሱ ኣነ ነቲ ልዑል ምስ ኣምላኽ ማዕረ ክኸውን ደልዩ። ስለዚ እዚ መውደቂኡ ጽቡቕ እዩ እንተፈለጥናዮ ማለት እዩ። ወዲ ሰብ እውን ዝገርመኩም ምስ ወደቐ ወይ ከዓ መውደቂኡ እንታይ እንተ ኢልና? እምቢተኛነት ወይ ከዓ ዓመፀኛ፣ ንርእሰይ ይጥዓመኒ፣ ከም ፍቓደይ ክነብር እየ ዝብል ሰለስተ ነገር ወይ ከዓ ትዕቢትን። ምኽንያቱ ዲያብሎስ እንታይ ኢልዎም እንተ ኢልና? ከም ኣምላኽ ክትኮኑ ምስ በሎም ፍቓዶም እዮም ክገብሩ ደልዮም፣ ፍቓዶም ናቶም ነገር ክገብሩ ደልዮም። ስለዚ ንዲያብሎስ በዚ እውን ደቂ ሰባት መሲሎሞ እዮም። ዲያብሎስ በቲ ዓመፁ ሓደ ሲሶ ዝኾኑ መላእኽቲ ሒዙ ወሪዱ ብለና ራእይ ዮሃንስ ምዕራፍ 12 ቁፅሪ 4። ንዕኦም ጥራይ ግን ሒዙ ኣይወረደን። ንኣዳምን ንሄዋንን ከዓ ለኪምዎም ካብቲ ዝነበሮም ቦታ ኣውሪዱ ተማሊእዎም ማለት እዩ። ስለዚ ተማልኦም ከዓ ኣዳምን ሄዋንን ድማ ምስኡ ወዲቖም እዮም ማለት እዩ። ስለዚ ኣዳምን ሄዋንን እውን መሳርሒኡ ገይርዎም ነቲ ኣብኦም ዝነበረ ስልጣን ቅድሚኡ ኣምላኽ እዛ ዓለም እዚኣ ዝነበረ ሰብ እዩ። ኣዳምን ሄዋንን ምስ ኣውደቖም ምስ ተማልኦም ግና ንሱ ኣምላኽ እዛ ዓለም እዚኣ ተባሂሉ ይጽዋዕ ኣሎ። ስለዚ ሰብ ኣይኮነን ኣምላኽ እዛ ዓለም እዚኣ፣ ሕጂ ዲያብሎስ እዩ ኣምላኽ እዛ ዓለም እዚኣ ማለት እዩ። ኣብዚ ግን ኣይተወደአን ታሪኽ። እቲ ታሪኽ ከም ዝረኣናዮ ዓንተወይ እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸዓ ምስሊ ኣምላኽ ምእንቲ ከየብርሃሎም ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣዕሮ ዝብል ወይ ከዓ ዓዊሮም ኣለዉ ዝበልናዮ መኒሱ ኣምላኽ እዛ ዓለም እዚኣ ዲያብሎስ እዩ ማለት እዩ። ኣዳም ምስ ወደቐ ብዘይምእዛዙ ብዓመፁ ብኣንነቱ እሱን ከይተረድኦ ዲያብሎስ ምስ ለቅሖ እቲ ስልጣን ኣብኡ ዝነበረ ናብ ዲያብሎስ ሰጊሩ። ስለዚ ሰይጣን ኮይኑ ሕጂ ኣምላኽ እዛ ዓለም እዚኣ እምበኣር ዲያብሎስ ምስኡ ኣሎ እቲ ስልጣን ጸኒሑ፣ ነገር ግን ኣብ ምድሪ ሕጂ እውን ኣምላኽ እዛ ዓለም እዚኣ ንሱ እዩ። ኣብ ምድሪ ዘለዉ ሰባት ብምሉኦም ይፍለጥዎ ኣይፍለጥዎ፣ ይረዳእይዎ ኣይረድእዎ፣ ነዛ ዓለም እዚኣ ራን ዝገብራ ዘሎ፣ ነዛ ዓለም እዚኣ ዝገዝኣ ዘሎ ንሱ እዩ ማለት እዩ። ሓደ መገዲ ግን ጎይታ ንዓይን ንዓኻትኩምን ግን ካብኡ እንወፃሉ መገዲ እግዚኣብሄር ገይሩ። መጽሓፍ ቅዱስ እንታይ ኢሉ ኣሎ? ቀዳማይ ዮሃንስ 3:8 ዲያብሎስ ካብ መጀመርታ ሓጢኣት ይገብር እሞ ሓጢኣት ዝገብር ካብ ዲያብሎስ እዩ። ወዲ ኣምላኽ ከኣ ግብሪ ዲያብሎስ ምእንቲ ከፍርስ ኢሉ እዩ ነዚ እተገልጸ። እምበኣር የሱስ ክርስቶስ እቲ ንሰብ ዘውደቆ ወይ ከዓ እቲ ንሰብ ዝሓንኮለሉ መገዲ ብምሉኡ የሱስ ክርስቶስ ኣብ መስቀል እንደገና ስዒሩ ግብሪ ዲያብሎስ፣ እቲ ዲያብሎስ ቅድሚ ጎይታ ምምፅኡ ኣብ ሰባት ጠንጢንዎ ዝነበረ ኣግማድ ብምሉኡ በታቲኹ ጎይታ ብመስቀል ገይሩ ስዒርዎ እዩ ማለት እዩ። ስለዚ ድማ ኢና ኣነ ንስኻትኩምን ዲያብሎስ ተሳዒሩ ብክርስቶስ የሱስ ካብ ጸልማት ናብ ብርሃን ምስ መጻና፣ ካብ ስልጣን ሰይጣን ናብ ስልጣን ጎይታ ምስ መጻና ዲያብሎስ ከርክበና ኣይክእልን እዩ። ክንጻረሮ ግን ይግባኣና፣ ክንፈልጦ ግን ይግባኣና። የሱስ ክርስቶስ ግብሪ ዲያብሎስ ብምሉኡ ኣብ መስቀል ኣፍሪስዎ እዩ። እና ስለዚ ኣብ ቆሎሴ 2:15 እንታይ ኢሉ መስለኩም? ነቶም ሕልቅነታትን ስልጣናትን ኣፅዋሮም ገፊፉ። ቅድሚኡ ኣፅዋር፣ ሕጂ እውን ንዓለም ዝገዝእሉ ኣፅዋር ኣለዎም። ሕጂ ግን ኣፅዋሮም ገፊፉ ብኡ እናፈከረሎም ከዓ ብግልፂ ኣስተሓፈሮም። ስለዚ ዲያብሎስ ዝተሳዕረ ጸላኢ እዩ፣ ግን ጸላኢ እዩ። ዘይነዓቕ፣ ክንቃወሞ ክንጻረሮ ዝግብኣና ጸላኢ እዩ። ቤተ ክርስቲያን ንዲያብሎስ ክትፈርሆ ኣይግብኣን ጥራይ ዘይኮነ ኣይትኽእልን እያ። ምኽንያቱ ስዒራቶ እያ። የሱስ ክርስቶስ ስለ ዝሰዓረቶ፣ ስለ ዝሰዓሮ ቤተ ክርስቲያን ከዓ ስዒራ እያ። ንሕና ከዓ ስዒርና ኢና። ስለዚ ንዲያብሎስ እንፈርሃሉ መጽሓፍ ቅዱስ ፍርህዎ ኣይብልኒ፣ ተጻረርዎ፣ ተቃወምዎ እዩ ዝብል። ስለዚ ምናልባት ከምቲ ዝበልኩኹም ብዙሕ ነገራት ክንሰምዕ ንኽእል ኢና። ብጥንቆላ ዝግበር፣ ብድግምቲ ዝግበር ብዙሕ ዘፍርህ ነገር ዝመስል ክነንብብ ንኽእል ኢና። ዘገርም ነገር፣ ዘገርም ነገር ገሊኡ ብፍላይ ካብቲ ጸልማት ዝወፁ ክምስክሩ ከለዉ ወላ ክርስቲያን ክፈርህ ዝገብሮ ኣሎ። ዝገርመኩም እቲ ሓቂ እንታይ እዩ? ክርስቲያን ክፈርህ ኣይግብኦን እዩ፣ ክጻረሮ እዩ ዝግብኦ። ክፈልጦን ክጻረሮን እዩ ዝግብኦ፣ ክፈርሆ ኣይግብኦን እዩ። ስለዚ ኣብ ክንደይ ማዕሙቓት እዮም፣ ክንደይ ነገር ዝገበሩ ክኾኑ ይኽእሉ እዮም። ዲያብሎስ ዝወደቐ መልኣኽ ስለ ዝኾነ፣ ክሩብ ስለ ዝኾነ ኣብ ዓለም ይሰርሕ ኣሎ፣ ኣብኣቶም ከዓ ይገዝእ ኣሎ። ኣባና ግን ስልጣን የብሉን። የሱስ ክርስቶስ ኣፅዋሩ ኩሉ ገፊፉ ግብሪ ዲያብሎስ ኣፍሪስዎ፣ ለጻጺዎ፣ ማሪኽዎ እዩ። ኢንፋክት እታ ቃል ናይ ቆሎሴ ዝነበብክዋ እንታይ እያ ትብል? ኣፅዋሮም ገፊፉ ብኡ እናፈከረሎም ትብል ዘላ። በቃ ዲያብሎስ ተዋሪዱ ምንም ኣፅዋር ኣባና ኣፅዋር የብሉ፣ ንዓና ክስዕረና ኣይክእልን እዩ። ስለዚ ክንዕቆ ግን ኣይግባኣናን እዩ። ክንጻረሮን ክንቃወሞን ግን ይግባኣና። ክንፈርሆ ይግባኣናን እዩ። ክንጻረሮን ክንቃወሞን ግና ይግባኣና እዩ። ስለዚ ቅድሚ ሕጂ ኣብ ብሉይ ኪዳን ንሰማይ ከደየበ ኣብ ዝፋን ኣምላኽ ደይቡ ይኸስስ ከም ዝነበረ መጽሓፍ ቅዱስ ይነግረና እዩ ማለት እዩ። ኣብ ኢዮብ ተኸይድና ንኢዮብ ከሲስዎ፣ ንካህን ኢያሱ ከሲስዎ፣ ኣብ ዝፋን ኣምላኽ ከይዱ ይኸሶም ከም ዝነበረ መጽሓፍ ቅዱስ ነግረና እዩ። ሕጂ ግና ሳላ ደም እቲ ገንሸልን ቃል ምስክሩን ደገ ሰማይ ተዓጺዎ፣ እቲ ከሳሲ ክኸሰና ኣይክእልን እዩ ማለት እዩ። ክኸሰና ኣይክእል፣ ከርክበልና ኣይክእል፣ ክስዕረና ኣይክእልን እዩ፣ ግን ይዋጋኣና እዩ። መጽሓፍ ቅዱስ ኣብ ራእይ ዮሃንስ እውን ምስቶም ቅዱሳን ተዋግአ እዩ ዝብል። ውግእ ኣለና፣ እሱ እዩ ክፈልጦ ዝግባኣና። ሕጂ ውግእ ኣለና ግን ኣይስዕረናን እዩ። ክንፈርሆ ኣይግባኣናን እዩ ማለት እዩ። ክዋጋኣና ክፍትን ይኽእል እዩ። ይፍትን እዩ እምበር ኣይስዕርን እዩ። ዲያብሎስ ይፍትን እዩ እምበር ኣይስዕርን እዩ ኣሕዋተይ። ስለዚ ክፍትነና ከሎ ስዒርና ማለት ኣይኮነን። ይፍትን ኣሎ ግን ኣይስዕረናን እዩ። ስለዚ ድማ ኢና ክንፈርሆ ዘይግባኣና። ብዙሕ ሕልኽላኽ ዝመስል ነገራት ክንሓስብ ክንሰምዕ ከለና እውን ክንፈርሆ ኣይግባኣናን እዩ። ካልእ ክንፈልጦ ዝግባኣና ግን ዲያብሎስ ግን መጽሓፍ ቅዱስ ዝውሕጦ ደልዩ ግን ይዘውር ኣሎ። ጴጥሮስ እንታይ ኢልና? እዚ ከሳሲ ኣሕዋትና እዚ ዝውሕጦ ደልዩ ግን ይዘውር ኣሎ። ከውድቕ ሰብ ክሰብር፣ ስድራ ቤት ክሰብር፣ ሓዳር ከፍርስ ተኽኢሉ እውን ህይወት ሰባት ክምንጥል ግን ሃነፍነፍ ነፍነፍ ይብል ከም ዘሎ ክንፈልጦ ይግባኣና። ክንፈርሆ ይግባኣናን እዩ። ኣብ ጸላኢኻ ክትፈልጦ ግን ኣምላኽ ጸላኢና ክንፈልጦ እሞ ክንቃወሞ ክንጻረሮ ምእንቲ ዲያብሎስ ዝውሕጦ ደልዩ ዝዘውር ዘሎ ጸላኢና እዩ። ስቕ ኢሉ ደቂሱ ዘሎ ከይመስለኩም። ምናልባት ብዙሕ ግዜ ከምኡ ስለ ዝመስል ደቂሱ፣ ዲያብሎስ ኣክቲቭሊ ዝውሕጦ ደልዩ ይዘውር ኣሎ። ዘፍርሶ ደልዩ፣ ዘፍርሶ ሓዳር፣ ዘፍርሶ ቤት፣ ዘፍርሶ ህይወት፣ ዘፍርሶ ጥዕና፣ ዘፍርሶ ኣከያይዳ፣ ዘፍርሶ ህይወት፣ ዋላ ክርስትና ደልዩ ይዘውር ኣሎ። እሺ፣ እግዚኣብሔር ይመስገን እምበኣር። ስለዚ መጽሓፍ ቅዱስ ይዘውር ስለ ዘሎ ክንጻረሮ ክንቃወሞ እዩ ዝምህረና። ምናልባት ኣብዚ ክንፈልጦ ዝግባኣና ግን ደድሕሪ ስጋ ምኻድ ወይ ከዓ ሕጊ ሓጢኣት ሞትን ኣባኻ እንድሕር ዝሰርሕ ኣሎ ኮይኑ ግን ጸላኢ ከጥቅዓካ ደገ ይረክብ እዩ ማለት እዩ። መጽሓፍ ቅዱስ እንታይ ዝብለና? ንዲያብሎስ ሰፈር ኣይትሃብዎ ብለና። ሰፈር ዝብል ቃል ኣብዚ ናይ ኤፌሶን ቃል ቂም እዩ፣ ሓደ ቂም እዩ። ቂም እንተ ደኣ ሒዝና ንዲያብሎስ ሰፈር ንህቦ። ሕጊ ሓጢኣት ብሓፈሻ ሕጊ ሓጢኣት ኣባና ይሰርሕ እንድሕር ኣሎ ኮይኑ፣ ደድሕሪ ሓጢኣት እንተ ደኣ ንጎይ ኣለና ኮይንና ግን ዲያብሎስ ኣታክ ክገብረና ክዘውር ከሎ ደገ ክረክብ ይኽእል እዩ። ስለዚ ድማ ኢና ክንጥንቀቕ ዝግባኣና፣ ክንፈልጦ ይግባኣና። ደድሕሪ ስጋ እንድሕር ንኸይድ ኣለና ኮይንና ዲያብሎስ ኣታክ ክገብረና፣ ኣታክ ክገብሮ ይኽእል። ንክርስቲያን ኣታክ እንተ ደኣ ደድሕሪ ስጋ ዝኸይድ ኮይኑ ክርስቲያን፣ ደድሕሪ ሓጢኣት እንተ ደኣ ድሕሪ ትምኒት ስጋ እንድሕር ደኣ ዝነብር ኮይኑ ዲያብሎስ ከጥቅዖ ይኽእል እዩ። ዝተፈላለየ ነገር ከጥቅዖ ይኽእል። ቤቱ ከጥቅዕ ይኽእል፣ ገለ ከጥቅዕ፣ ኣብ ገለ ከጥቅዓና ይኽእል እዩ። ስለዚ ክርዳኣና ይግብኦ፣ ክንፈልጦ ኣለና። ደድሕሪ ስጋ ክንከይድ ኣይግብኣናን እዩ። ንስጋ ንሕና ሰብ ዕዱኡ ኣይኮንናን ማለት እዩ። ደድሕሪ ስጋ ክንከይድ ከለና፣ ሓጢኣት ክመልከና ከሎ ዲያብሎስ ከምኡ ዝደለየ ከምኡ ዓይነት ይዘውር ስለ ዘሎ ኣብ ገለ ክረኽበና ይኽእል እዩ። ስለዚ ክንጥንቀቕ ግብኣና እምበር እግዚኣብሄር ግን ብባህሪኡ ሰናይ ህዝቡ ዝፈቱ፣ ሰናይ ደሓን ናይ ኩሉ ሰብ ዝደሊ እዩ። ስለዚ ክንፈልጦ ዝግብኣና ኣብኡ ከለኹ ንኩላህና ክርዳኣና ምእንቲ እግዚኣብሄር ናብ ነፍሲ ወከፍና፣ ናብ ቤቱ፣ ኣብ ቤቱ፣ ናብ ቅዱሳን፣ ናብ ኩሎም ህዝቡ ክፉእ ነገር ዝደሊ ኣይኮነን። እግዚኣብሄር ብባህሪኡ ፍቕሪ እዩ ማለት እዩ። ስለዚ ሕማም ድዩ፣ ድናሰ ድዩ፣ መጥቃዕቲ ድዩ፣ ውግእ ድዩ ክመጽእ ከሎ እግዚኣብሄር ኣይኮነን ልኢኽዎ፣ ነገር ግን ሰይጣን እዩ ዝጻብኣና ዘሎ። ምክንያቱ ክንፈልጦ እዚ እውን ጽቡቕ እዩ። እግዚኣብሄር ናብ ወላ ሓደ ሰብ ብእኩይ ኣይፍትንን እግዚኣብሄር። መጽሓፍ ቅዱስ እግዚኣብሄር ሰናይ እዩ፣ እግዚኣብሄር ፍቕሪ እዩ ኢልና ኣሎ። እግዚኣብሄር ፍቕርን ሰናይን እንድሕር ኮይኑ፣ ያዕቆብ ከምዚ ኢሉ ኣብ ምዕራፍ 3፣ ወይስ ዒላ ዶ ካብ ሓንቲ ማይ፣ ካብ ሓንቲ ዓይኒ ማይ ጥዑምን መሪርን ማይ ክትፍልፍል እያ? ካብ ሓንቲ ዓይኒ፣ ካብታ ዓይኒ እቲኣ መሪርን ጥዑምን ማይ ክወጽእ ኣይክእልን እዩ። ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይስ ተኽሊ ወይንስ ፍረ በለስ? ከምኡ ኸኣ እታ ዒላ ጨው ጥዑም ማይ ክትፍልፍል ኣይከኣላን ይብለና። ሕጂ ካብ ሓንቲ ዒላ፣ ካብ እግዚኣብሄር፣ ካብ ባህሪኡ፣ ካብቲ ማንነቱ፣ ናይ ፍቕሪ ኣምላኽ፣ ናይ ምድሓን ኣምላኽ፣ ህይወት ዝህብ ኣምላኽ፣ ሰናይ ኣምላኽ እከይ ዝበሃል የብሉን። ስለዚ ድማ ኢና እግዚኣብሄር ኣብ ምድሪ ናይ ዝኸውን ነገር ብምሉኡ፣ ናይ ዝበጽሓና ነገር ብምሉኡ ንሱ ጻድቕ እዩ ኣሕዋተይ። እግዚኣብሄር ጻድቕ እዩ። እግዚኣብሄር ብእኩይ ኣይፍትንን እዩ። ስለዚ ኣምላኽ ኣብ ውሽጡ ክልተ ነገር የለን። በዚ ክፉእ በዚ ሕማቕ ዝህብ ኣምላኽ ኣይኮነን። ዲያብሎስ ኩሉ እንትንኡ ክፉእ እዩ። ኣብ ዲያብሎስ ሰናይ ዝበሃል የለን። ዲያብሎስ ኩሉ እንትንኡ ክፉእ እዩ። ሰባት ከይተረድእዎ፣ ምናልባት ሓደ እዋን ይርኢ ነይረ፣ ሓደ ሰብኣይ ከምኡ ቻለንጅ የቕርብ ነይሩ። ፈትንዎ ንዑ ንዲያብሎስ ይብል፣ እግዚኣብሄር ግናሓዮ፣ ፈትንዎ፣ ሃብቲ ክበኩም እዩ፣ ድላይኩም ክበኩም ይብል ነይሩ ሓደ ሰብኣይ ኣብ ሜክሲኮ። ዝገርመኩም፣ ዲያብሎስ ግዜያዊ እንድሕሪ ህቦም ኮይኑ እውን ኣብ ዝተፈላለየ ከይዶም፣ ዲያብሎስ ኩሉ እንትንኡ ክፉእ እዩ። ኩሉ እንትንኡ ክፉእ እዩ። ዲያብሎስ ነቶም ዘገልግልዎ ዘለዉ ሕጂ እውን፣ ነቶም ምስኡ ዘለዉ እውን ቀዳሞት ታርጌቱ ንሳቶም እዮም። ኣብ ዲያብሎስ ሰናይ ዝበሃል የለን፣ ብኦም እዩ ዝጅምር። ኩሉ እንትንኡ እዩ ክፉእ ዲያብሎስ፣ ኩሉ እንትንኡ ክፉእ እዩ። ፈተውቲ ይብሉ፣ ኣዕሩኽ የብሉን። ኩሉ እንትንኡ ክፉእ እዩ። ስለዚ ድማ ኢና ክንርሕቀሉን ክንፍንፍኖን፣ ግብሩን ክንፍንፍኖ ዝግብኣና። ኩሎም ደቂ ሰባት ክንፍንፍንዎ ዝግብኦም። ኩሉ እንትንኡ ብባህሪኡ ክፉእ እዩ። ሰናይ ዝበሃል ነገር የብሉን። ንማንም ሰብ ሰናይ ኣይኮነን። እግዚኣብሄር ከኣ ክፉእ ዝበሃል የብሉን፣ ኩሉ እንትንኡ ሰናይ እዩ። ኣብ ውሽጡ ምንም ነገር የብሉን። ስለዚ እንታይ ኢሉ ኣሎ? ሓንቲ ቃል ዝፈትዋ፣ ካብተን ዝፈትወን ቃል ኣብ ኤርምያስ ዘላ ከም በልኩም፣ ንኣታቶም ሰናይ ካብ ምግባር ከይዘሓጽ ኢሉ፣ ናይ ዘለኣለም ኪዳን ክኣትወሎም ካባይ ከይዝንብሉ ከኣ ፍርሃተይ ኣብ ልቦም ከሕድር እየ። ሓጎሰይሲ ሰናይ ክገብረሎም እዩ። ብኹሉ ልበይን ብኹሉ ፍቓደይን ብሓቂ ኣብዛ ሃገር እዚኣ ክተኽሎም እየ። እግዚኣብሄር ከምዚ ይብል ኣሎ፣ ከምቲ ኩሉ ዝዓቢ ሕሰም እዚ ህዝቢ እዚ ዘውረድክዎ፣ ከምኡ ድማ ኩሉ እቲ ዘተስፈኽዎም ሰናይ ከውርደሎም እየ። እግዚኣብሄር ሕጂ ፈቒዱ ይፈቅድ፣ ኣሕሊፉ ደኣ ህበ እምበር ባዕሉ እከይ ነገር ኣብ ውሽጡ የብሉን። ንሱ ኩሉ እንትንኡ ሰናይ እዩ። ብዛዕባ ባህሪኡ ክዛረብ ከሎ መጽሓፍ ቅዱስ ኣብ ቀዳማይ ዮሃንስ 1:8፣ 5 ከምዚ ኢሉ፣ 1:5፣ እግዚኣብሄር ብርሃን ምዃኑን ኣብኡ ኸኣ ሓንቲ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም ንነግራ ዘለና መልእኽቲ እዚኣ እያ። እግዚኣብሔር ብርሃን ጥራይ እዩ። ጸልማት እንተ ደኣ ኣሎ ኮይኑ ናይ ኣምላኽ ኣይኮነን። እግዚኣብሔር ኩሉ እንትንኡ ብርሃን እዩ ኣሕዋተይ። ስለዚ ጸልማት እንተ ደኣ ነይሩ ኮይኑ ካብቲ ክፉእ እዩ ማለት እዩ። ጽቡቕ ውህበትን ሙሉእ ውህበትን ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጸሎት ዘይብሉ ኣቦ ብርሃናት እዩ ዝወርድ። ጽቡቕ ውህበት፣ ሙሉእ ውህበት ጥራይ እዩ ዝህብ። ከምኡ ዓይነት ባህሪ እዩ ዘለዎ። እግዚኣብሔር የፍቅር ዘይኮነስ እግዚኣብሔር ፍቕሪ እዩ። እግዚኣብሔር የብርህ ዘይኮነስ እግዚኣብሔር ብርሃን እዩ። ስለዚ ካብዚ ማንነት እዚ ዝወፅእ ናይ እግዚኣብሔር ብርሃን እዩ፣ ሰላም እዩ፣ ፍቕሪ እዩ፣ ሙሉእ እዩ፣ ጽቡቕ እዩ፣ ሰናይ እዩ፣ ደሓን እዩ፣ ምድሓን እዩ፣ ሰላም እዩ፣ ዕረፍቲ እዩ። ስለዚ ዝኾነ ይኹን ክመጽእ ከሎ ኣባና እውን ይኹን ኣብ ዓለም እውን ይኹን፣ ዓለም ንሪኣ ኣለና ሕጂ ጋዕጋዕ ተቐይራ ኣላ፣ ከፊኣ ኣላ፣ ካብ እግዚኣብሔር ኣይኮነን። ንኣብነት ኣብ ዓለም ዘሎ ኩሉ እከይ ካበይ ይመጽእ እዩ? ሕማም፣ ክፍኣት፣ ጽልኢ፣ ሞት፣ እዚ ኩሉ ሳዕቤኑ ናይ ሓጢኣት። ዓለም ወዲቓ ስለ ዝኾነት ንኣብነት ሰባት ይሓሙ። ገሊኡ ኣብ ምድርና ዘሎ ሕማም ካብቲ ውድቀት ዝመጸ ሕማም እዩ። ሓጢኣት ናብ ዓለም ምስ ኣተወ ሕማም ከዓ መጽዩ፣ እርጋን መጽዩ፣ ድኻም መጽዩ። እዚ ኩሉ ዝመጸ ምስ ሓጢኣት እምበር ኣምላኽ ዘምጽኦ ኣይኮነን። ስለዚ ኣብ ምድሪ ዘሎ ድኻም ኮነ፣ ሕማም ኮነ፣ ውድቀት ኮነ፣ ብድሕሪኡ ናይ ሓጢኣት ዘምጽኦ ኣሎ ማለት እዩ። ስለዚ ካብ ኣምላኽ ኣይኮነን። ሓንሳብ ሓንሳብ እግዚኣብሔር ገይርዎ ብልምዲ ንብለሎ፣ እግዚኣብሔር ኣብ ውሽጡ ክፉእ ነገር የብሉን። ምናልባት ካልእ ዝመጽእ ነገራት ኣለዎ። ሕማም ድዩ ኣብ ህይወትና ኣብ መገድና ዝመጽእ ካልእ እውን፣ ወይ ብገዛእ ርእስና ደድሕሪ ሓጢኣት ወይ ከዓ ደድሕሪ ስጋ ስለ ዝሰዓምና ክኸውን ይኽእል እዩ ማለት እዩ። ገሊኡ ዝመጽኣና ውግእ ከምቲ ዓንቶይ ዝበልኩኹም ደድሕሪ ስጋ እንተ ደኣ ጎይና፣ ስለዚ ኣምላኽ ደድሕሪ ስጋ ኣይትጉየዩ ዝብለና፣ ካብ ሓጢኣት ህደሙ ዝብለና፣ ካብ ምንዝርና ህደሙ ዝብለና ስቕ ኢሉ ኣይኮነን። ምኽንያቱ ናይ ገዛእ ርእስና ሓጢኣት ንዲያብሎስ ደገ ከፊቱ ከጥቅዓና፣ ጥዕናና፣ ቤትና፣ ሓዳርና፣ ህይወትና፣ ካልእ እውን ከጥቅዕ ስለ ዝኽእል መጽሓፍ ቅዱስ ደድሕሪ ስጋ ክንስዕብ፣ ደድሕሪ ስጋ ናይ ሓጢኣት ናብራ እንድሕር ነብር ኣለና ኮይንና፣ ዲያብሎስ ክዘውር ከሎ ክፍተት ረኺቡ ከጥቅዓና ይኽእል እዩ ማለት እዩ። ምናልባት ካልእ እውን ብድንቁርናና ንክርስቶስ ስለ ዘይፈለጥናዮ፣ እቲ ክርስቶስ ዝተዋሃበና ስልጣን ብዘይምፍላጥናን ንዕኡ ብዘይምጽራርናን እውን ገሊኡ ክኸውን ይኽእል እዩ ማለት እዩ። ንዲያብሎስ ክንጻረሮ ዝግብኣና፣ ክንቃወሞ ዝግብኣና ስለ ዘይተቃወምናዮን ዘይገናሕናዮን ዘይረሓቕናዮን ገሊኡ እውን ይመጻና ይኸውን። ካልእ ራብዓይ ዲያብሎስ ክንፈልጦ፣ ብፍላይ እዚኦም ሎማዓንቲ ንሳ እያ ብኣየ ክውድእ፣ ዲያብሎስ ንዝቃወምዎ ይቃወሞም እዩ ማለት እዩ። ከምቲ ዝበልኩም ዓንተወይ ብግልጺ ክልተ ሰለስተ ካብ ብዙሕ ዓይነት ናይ ኣጋንንቲ እስራት ዝወፁ ክምስክሩ ከለዉ ዝጽልየልና ስኢና ይብሉ። ኣብታ ሓንቲ ቤተ ክርስቲያን ንኸይድ ተመክሮ እውን ስለ ዘለዎም ምስ ነገርክዎም ከምዚ ኢለ ከምዚ ዓይነት ሰብ እየ ምስ በልክዎም፣ ኣይ ካልእ ከይድካ ድለ፣ ምኽንያቱ ምስ ተናኸፍናካ ንዓና መጺኡ ክዋግኣና እዩ። እዚ ክገርመኩም፣ እዚ ይኮነን ፍቓድ ኣምላኽ፣ ንሕና ክንፈርሆ ይግብኣናን እዩ። ነገር ግን ውግእ ግን የለን ማለት ከይመስለኩም። ዲያብሎስ እንድሕር ተናኺፍኩሞ፣ ተዋጊእኩሞ፣ ተጻሪርኩሞ ክዋግኣና ኣይፍትኒ እንተኢለኩም ግና ሓቂ ክዛረበኩም እየ። ክንፈርሆ ግን ኣይግብኣናን እዩ። ኣብኡ እዩ እቲ ዘሎ ክርስትና። ኢንፋክት መጽሓፍ ቅዱስ ኣብ ኤፌሶን 6:18 ከንብበልኩም እየ። ብዛዕባ መንፈሳዊ ውግእ ክዛረብ ከሎ ሃዋርያ ጳውሎስ ብኩሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም ኢሉ፣ ምስ ናይዚ እውን ብኩሉ እናተጸመምኩም ስለ ኩሎም ቅዱሳን ብጸሎት ንቑሑ። እታ ተድልየኒ ብኩሉ እናተጸመምኩም ትብል ዘላ ዲያብሎስ ከውድቐና ሓንሳብ ሓንሳብ ህደም ህደም ውግእ ምስ በርትዓካ ገሊኡ ሰብ ኣሎ። ሎማዓንቲ እውን ገሊኡ ሰብ ምናልባት ከምኡ ዝስምዖ ሰብ ክህሉ ይኽእል እዩ። ውግእ ምስ በርትዖ ሲ ህደም ህደም ጥፋእ፣ በቃ ኣብ ገለ ዶ ክጠፍእ ዝብል ክርስትያን ኮይኑ እውን ውግእ በርቲዕዎ ሲ ዓቕሉ ጽብብ ዝብሎ ሰብ ኣሎ። ናይ መጨረሻ ዓቕሉ ይጸቦ። ምኽንያቱ ዲያብሎስ ብኹሉ ዘጸልመተሉ ዘኸበቦ ኮይኑ ዝስምዖ እሞ እንታይ እዩ ዝኸውን ዘለኹ ይብል። መጽሓፍ ቅዱስ ዲያብሎስ እንድሕር ተቃዊምካዮ፣ ተጻሪርካዮ፣ ክቃወመካ ይፍትን እዩ፣ ይፍትነካ እዩ፣ ግን ኣይስዕረካን እዩ። ርኢኹም? ይዋጋኣካ፣ ይዋጋኣካ። መጽሓፍ ቅዱስ ምስቶም ቅዱሳን ተዋግኦ እኮ እዩ ዝብል። ይዋጋኣካ፣ የጽብበልካ ይፍትን፣ ነገር ግን ብኹሉ እናተጸመምኩም ትብል ቃል ንዓይ ክርእየኩም ሎመዓልቲ። ምጽማም ዝብል ቃል ኣብቲ እንግሊዝኛ ብትዕግስቲ እናተጋደልኩም ማለት እዩ። ትጽመሞ፣ ትዋግኦ። ዲያብሎስ ክትጻረሮ ከለኻ፣ ክትዋግኦ ከለኻ፣ ክትስዕሮ ከለኻ፣ ከተሳድዶ ከለኻ፣ ንሱ ኸኣ ይቃወመካ። ኣብ ገሊኡ ከም ዝበልኩኹም፣ ምናልባት ዓቕልኻ ክጸበካ ይኽእል እዩ፣ ብኹሉ ይዋግኣካ እሞ፣ ነገር ግን ይፍትነካ እዩ ዘሎ። ዲያብሎስ ይፍትን እምበር ኣይስዕርን እዩ፣ ኣሕዋተይ። ሕዝዋ እዚኣ። ዲያብሎስ ይፍትን እምበር ኣይስዕርን እዩ። መጽሓፍ ቅዱስ ከምቲ ዓንተወይ ዝበልክዎ፣ ዲያብሎስ፣ እዛ ቃል እዚኣ ኣብቲ ናይ ግሪክ ቃል ከይደ ክሪኣ ፈቲነ። መጽሓፍ ቅዱስ ናይ ግሪክ፣ እዛ ቃል እዚኣ ኣብዚ ጥራይ ተጠቒሙላ ዘሎ፣ ኣብ ካልእ መጽሓፍ ቅዱስ የላን። ፕሮክራስቴረስ ትብል ቃል እያ። ፕሮስ ካርቴሬሲስ ትብል ቃል እያ እሞ፣ ምዕጋስ ወይ ምጽማም ትብል እያ። ግን ንዓኣ ትመስላ ካልእ ካርትሬዮ ዝብል ወይ ከዓ ደው ኢልካ ምጽናዕ ወይ ከዓ ምቅላስ ዝብል እዩ። ሕጂ ክትቃለስ ከለኻ ኣብ ገሊኡ ከም ዝበልኩም ትዋጋእካ ይመስለካ እሞ ህደም፣ ክትጽመም እውን ኣይትኽእል፣ ህደም ዝለ በቃ ኣምልጥ ይመስለካ ንዓኻ እውን ክትሃድም እዩ ትደሊ። መጽሓፍ ቅዱስ እዛ ቃል እዚኣ ኣበይ ተጠቂምላ መስለኩም? ኣብ ዕብራውያን 11:27 ከምዚ ዝብል ብዛዕባ ሙሴ እያ። ነቲ ዘይረአስ ከም ዝረአ ኮይኑ ተዓጊሱ ጸንዐ እሞ ይብለና። ሕጂ ነቲ ዘይርአ ንእግዚኣብሔር ማለት ከም ዝርእዮ ኮይኑ ተዓጊሱ ጸንዐ። እታ ቃል እንታይ ማለት እዩ? ተዓጊስካ ምጽናዕ ማለት እዩ። ነቲ ኩራ ንጉስ ከይፈርሀ ብእምነት ንግብጺ ሓደጋ። ሕጂ ሙሴ ተዓጊሱ ጸኒዑ። ዝገጥሞ ነበረ ፈተና ቀሊል ማለት ግና ኣይኮነን። ኩሉ ነገር ጽቡቕ እዩ ነይሩ ማለት ግን ኣይኮነን። ክዕገስ፣ ክጽመም፣ ክጸንዕ ነይርዎ። ክርስትና ምዕጋስን ምጽናዕን ኣለዎ ኣሕዋተይ። ብፍላይ ዲያብሎስ ኩሉ ምስ ከበበካ ቀትሪ ከሎ ክጽልምተካ ይኽእል እዩ ማለት እዩ። ቀትሪ ከሎ ይጽልምተካ፣ ለይቲ ድቃስ ይኣበካ፣ ብኩሉ ትንፋስካ ክትወጽእ ትደሊ እሞኒ እንታይ እዩ ዝኸውን ዘለኹ? እዚ ግን ተዓጊስካ ክትጸንዕ ኣለካ። ተዓጊስካ እንተ ደኣ ሃዲምካ ኣይሓለፍካን ማለት እዩ። ይፍትነካ እዩ ዘሎ እምበር ኣይስዕረካን እዩ። ሪኦም? ዲያብሎስ ይፍትን እዩ እምበር ኣይስዕርን እዩ። ክፍትነካ ከሎ ግን እንድሕር ቀሊል ኮይኑ ደኣ መዓት ፈተና ኮይኑ። እስኪ ምሳሌ ክህበኩም ኣሕዋት። ንኣብነት ኣብ ዓድና ማትሪክ ዝበሃል ኣሎ፣ ኣብዚ ዓዲ ከዓ ንዑ ዝመስል GCSE ዝብልዎ ኣሎ እሞ ቀሊል ተዝኸውን፣ ምድማር ተዝኸውን፣ ቀሊል ናይ ሓደ ተደምሮ ሓደ ተዝኸውን ፈተና ድዩ? ብዓቕሞም ተፈቲኖም ምባል ኣይፋሉን። ፈተና ዝበሃል እንታይ እዩ? ይብርትዓካ፣ ብጣዕሚ ትጭነቕ፣ ብጣዕሚ ይኸብደካ። እሱ እዩ እቲ ፈተና ዝገብሮ። ፈተና ሕጂ እቲ ሓቀኛ ፈተና እንታይ እዩ? ይኸብደካ፣ በቃ በቲ ንዓኻ ዝሕመካ ኣብኡ ይረኽበካ ጸላኢ፣ ብኹሉ ይጻብኣካ። ኣብኡ ኮይንካ ትስዕር እውን ኣይመስለካን እዩ፣ ብህይወት ትነብር እውን ኣይመስለካን እዩ። ዓቕልኻ ጸቢብካ፣ ቀትሪ ከሎ ጸልሚትካ፣ ለይቲ ምጓሕ ይኣብየካ። ክንደይ ሰብ ኣሎ፣ ርግጸኛ እየ፣ ለይቲ ደቂሱ። ገሌና ካብ ፈተና ሓራ ክንከውን ከለና፣ ናይ 8 ሰዓት ወይ ከዓ ናይ 6 ሰዓት ድቃስ 6 ደቂቕ ኮይነን ንስምዓና ማለት እዩ። ኣብ ፈተና ዘሎ ሰብ፣ ኣዝዩ ብብርቱዕ ማዕበል ዝሓልፍ ዘሎ ሰብ፣ 6 ሰዓት 600 ዓመት ይኾኖ። ሓንቲ ደቂቕ ምኻድ ተኣብዮ፣ ገጢምኩም ፍልጥ ተደኣ ኮይኑ፣ ሓንቲ ደቂቕ ስተኣቢ በቃ ጠጠው ትብል። ጠጠው ትብል ሰዓት። ምኽንያቱ ደው ኢላ ከመይ ኢላ ከም ትኸይድ ይኣብየካ ማለት እዩ። ምኽንያቱ እቲ ውግእ ብርቱዕ ኣሎ። ክትጸንዕ፣ ተዓጊስካ ክትጸንዕ ግን እግዚኣብሔር ይደልየካ ማለት እዩ። መጽሓፍ ቅዱስ ስለዚ እንታይ ኢልዎ ንሙሴ? ተዓጊሱ፣ ተዓጊሱ ጸንዐ። ተዓጊስካ ክትጸንዕ ይግባእካ ማለት እዩ። ነዚ ነገር እዚ ጳውሎስ ባዕሉ እንታይ ኢሉ ኣሎ? ጽቡቕ ገድሊ እምነት ተጋዲለ ኢሉ። ገድሊ እምነት እንታይ ማለት እዩ? ኣይትርእዮን ኢኻ። ልክዕ ከምዚ ሙሴ ነቲ ዘይረአ ከም ዝረአ ቆጺርካሲ ብእምነት ትጋደል። እግዚኣብሔር ምሳይ እዩ። እግዚኣብሔር ከም ሓያል ጅግና ምሳይ እዩ። ኣቲ ጸላእተይ ሕጂ እውን ተጸለመተኒ እግዚኣብሔር ብርሃን ኢልካ ደው ክትብል ከለኻ፣ ኣብ ከባቢኻ ዘሎ ማዕበል ብርቱዕ እዩ፣ ነገር ግን ብእምነት ክትቀውም ከለኻ ማለት እዩ። ሃዋርያ ጳውሎስ ብዙሕ ግዜ ከምኡ ገጢምዎ ኣሎ። ሓንሳብ ሓንሳብ ብጠንቆልቲ ተፈቲኑ ኣሎ። ኣብ 13 ምዕራፍ ግብረ ሃዋርያት ኤልማስ ዝበሃል ጠንቋሊ መጺኡ ከም ዝፈተኖ እሞ፣ ኣብ ግብረ ሃዋርያት 16 ከኣ ብጥንቁልና ንጎይቶታ ተርብሕ ዝነበረት ግዝእቲ ይብለና መጽሓፍ ቅዱስ። ኣብ ምዕራፍ 19 ከኣ ኣብ ኤፌሶን ዝነበሩ ጠንቆልቲ ብዙሓት፣ ብዙሓት፣ ብዙሓት ዳሕራይ መጽሓፍቶም ዘንደዱ ማለት እዩ። ብዙሕ ኣጋንንታዊ ውግእ ሓሊፉ፣ ነገር ግን ጸኒዑ እዩ ስዒርዎ። ምናልባት ኣብ 26 እንተኸይድና፣ 27 እውን መርከብ ተሰይራ፣ ዓቕሎም ጸቢብዎም፣ ኩሎም 14 መዓልቲ ዝኣክል መግቢ ይበልዑ፣ ብርሃን ኣይረኣዩ፣ ንሓድሕዶም ኣይተረኣዩ፣ ምንም ከይረኣዩ። እዚ ክትሓልፎ ከለኻ፣ ማዕበል እናናወጸካ ብፍርሂ ክትከይድ ከለኻ ቀሊል ኣይኮነን። ንህይወትና ደኣ እምበር ክሳብ ንህይወቱ ዝቐበጸሉ፣ ባዕሉ እውን ኣብቲ ናቱ መጽሓፍቲ፣ ብፍላይ ካልኣይ ቆሮንጦስ እንተ ርኢናዮ፣ ብዙሕ ግዜ ዝሓለፎ ፈተና ንህይወቱ እውን ቀቢጹ ከም ዝነበረ፣ ብብዙሕ ማዕበል ከም ዝሓለፈ ይነግረና። ስለዚ ኣብዚ ኩሉ ግን ብእምነት ተዓጊሱ ጸኒዑ ማለት እዩ። ተዓጊሱ ጸኒዑ እምበር እቲ ውግእ ቀሊል ስለ ዝነበረ ከይመስለና ኣሕዋት። እቲ ውግእ ብርቱዕ እዩ ነይሩ፣ ነገር ግን ተዓጊሱ ጸኒዑ። ክርስትና ጸላኢ ክዋግኣና ከሎ ንሽዕኡ ብእምነት ግን ንሕና ነቲ ዘይረአ ከም ዝረአ እናቆጸርና ብእምነት ተዓጊስና ኣስጊርና ክንጥምት ይግብኣና። ሰይጣን ከኣ ይፍትን እዩ እምበር ኣይስዕርን እዩ። ባህሪኡ እንተፈሊጥናዮ፣ ማንነቱ እንተ ደኣ ፈሊጥናዮ፣ ዓቕሙ እንተ ደኣ ፈሊጥናዮ፣ ዲያብሎስ ይፍትን እዩ። ክፍትን ስልጣን ኣለዎ። ክስዕር ኣብ ክርስትያናት ግና ስልጣን የብሉን። ንዓኺ ንዓኻ ክፍትነካ ይኽእል እዩ፣ ክስዕረካ ግን ኣይክእልን እዩ። ክትፍተን ከለኻ ግን፣ ብብርቱዕ ማዕበል ክትሓልፍ ከለኻ ግን ድስገር ኣይመስለካን እዩ። ምኽንያቱ ኣብ ፈተና ኢኻ ዘለኻ። ስለዚ መጽሓፍ ቅዱስ ጽቡቕ ገድሊ እምነት ክትጋደል፣ ተጋዲልካ ኸዓ ተዓጊስካ ክትጸንዕ እግዚኣብሔር ይደልየካ ኣሕዋተይ። ከቢድ እዩ ግን። ምናልባት የሱስ ክርስቶስ ኣብ ሓድሽ ኪዳን ካልእ ዝተጠቐመላ ሃይፖሜኖ ትብል ቃል ኣላ፣ ናይ ግሪክ ቃል። እዚኣ ኸዓ ዝዕገስ ትብል እያ። ብዛዕባ ፈተና ክዛረብ ከሎ ጎይታ፣ ሓው ንሓው፣ ኣቦ ኸዓ ንውሉድ ኣሕሊፉ ንሞት ክህብ እዩ፣ ውሉድ ናብ ውላዶም ክትንስኡ ክቐትልዎምን እዮም ኢሉ። ስለ ስመይ ከኣ ኩሉ ሰብ ክጸልኣኩም እዩ ምስ በለ፣ እቲ ክሳብ መወዳእታ ዝዕገስ፣ ጸኒዑ ዝዕገስ ንሱ ክድሕን ኢሉ። ምስ ክርስትና፣ ክርስትያን ክትከውን ከለኻ ምስ ኣልግብቲ ትዕግስቲ ትበሃል ትድልየካ ማለት እዩ። እቲ ምኽንያቱ ብፍላይ ብስመይ ኣብ ኩሉ ሰብ ክጸልኣኩም እዩ። እቲ ክሳብ መወዳእታ ንዓና ንኽንጽላእ ዝገብር መን እዩ እንተ ኢልና፣ እቲ ክፉእ እዩ። እቲ ክሳብ መወዳእታ ጸኒዑ ዝዕገስ ግና ክድሕን እዩ። ማዕበል ክናወጽ ከሎ፣ ኩሉ ክገላበጥ ከሎ፣ ብፍላይ ናይ ትምህርቲ ማለት ትምህርቲ ከምዚ ክንመሃሮ ዝቐነና ትምህርቲ ነገራት ኩሉ ክገላበጥ ከሎ፣ እቲ ክሳብ መወዳእታ ዝዕገስ ግና ንሱ ክድሕን ኢልዎ። ኣብ ማቴዎስ 24 23 እውን ብዛዕባ ነቢያት ተዛሪቡ፣ ሓሰውቲ ነቢያት ከም ዝመጹ፣ ሓሰውቲ ክርስቶሳት ከም ዝመጹ ተዛሪቡ። ዳሕራይ ግና እቲ ክሳብ መወዳእታ ዝዕገስ ግና ኢሉ። ጸኒዑ ዝዕገስ ግና ንሱ ክድሕን ኢሉ። ኣብዚ መወዳእታ ዘመን ዘለና ብብዙሕ ነገር ንሓልፍ ዘለና። ርኢኹም? ማዕበል ብትምህርቲ፣ ማዕበል በዚ ብዓለም፣ ብሴኩላሪቲ፣ ብኩሉ ዝመጻና ዘሎ ክንዕገስ፣ ክንጽመም እግዚኣብሔር ይደልየና። ስለዚ እዩ መጽሓፍ ቅዱስ ብተስፋ ተሓጎሱ፣ ብጸበባ ተዓገሱ ይብለና፣ ብጸሎት ኣዘውትሩ። ስለዚ ከምኡ ኢሉ ዝምህረና ማለት እዩ። ስለዚ ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ዘክርዎን። ሰብ ዕብራውያን ኢኹም ዝብሎም ዘሎ ጳውሎስ፣ ብዙሕ ገድልን ስቓይን፣ ትፈልጥ፣ ገድልን ስቓይን ትዕገስ ኢኻ። ኣብ ክርስትና ገድልን ስቓይን ኣሎ። ገድልን ስቓይን ኣሎ። ዲያብሎስ ገድልን ስቓይን ከሕልፈ ግን ኣይስዕረካ። ተዓጊስኩም ብርሃን ተቐበልኩምለን ቀዳሞት መዓልታት ዘክርወን። ብሓደ ወገን ብጸርፍን ብጸበባን መላገጺ ኮንኩም፣ በቲ ሓደ ወገን ድማ ምስቶም ከምዚ ዝኣመሰለ ዝበጽሖም ሰባት ተማቐልቲ ኮንኩም። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም ምስቶም እሱራት እንተኾነ መከራ ጸገብኩም። ምግባት ገንዘብኩም ድማ እንተኾነ ብሓጎስ ተዓገስኩሞ። ሪኢኹም? ብሓጎስ ተዓጊሶም ጥራይ ኣይኮኑን፣ ብሓጎስ ተዓገስኩሞ። ምዕጋስ እናኾረኻ እውን እናጉረምረምካ እውን ክትዕገስ ትኽእል ኢኻ። ተጉረምርም ግን ትዕገስ። ተጉረምርም ኣለኻ፣ እናጉረምረምካ እናጉረምረምካ ክትዕገስ ትኽእል ኢኻ። እዚኦም ግን ብሓጎስ ተዓገስኩሞ። ምናልባት ነዚኣ ትመስል ቃል ሃዋርያት ኣብ ግብሪ ሃዋርያት ምዕራፍ 5 ከባቢ ምስ ሓዝዎም ኣፈራሪሆም፣ ብስም የሱስ ክርስቶስ ከይሰብኩ ኣፈራሪሆም ገሪፎም ምስ ሰደድዎም፣ ክገርፍዎም ከለዉ ኣሕመሞም እንዲ ዝብል፣ ወይ ከዓ እግዚኣብሄር ብተኣምራት ገይሩ ነቲ ዝገርፍዎም ዝነበሩ ሲ ኣሕመሞም እንዲ ኮይኑ ወላስ ኣሕሚምዎም እዩ? ኣሕሚምዎም ዶ? ኣሕሚምዎም እምበር። ግን ብሓጎስ ተዓጊሶም ሪኢኹም። ሕጂ እናበኸኻ እናጉረምረምካ፣ ሕጂ ኸዓ ከምዚ ኮና፣ ከምዚ ኸዓ ኮይና፣ ከም ሰብ ኤማሁስ እናጉረምረምካ ክትከይድ ትኽእል ኢኻ፣ ሕጂ ኸዓ ከምዚ ኮነ ክትብል ትኽእል ኢኻ። ወይ ድማ ከም ጴጥሮስን ዮሃንስ ወይ ከዓ ከም ሰብ እብራውያን ብሓጎስ ክትዕገስ፣ ምዕጋስ ኣሎ። ብሓጎስ ክትዕገስ ትኽእል፣ እናጉረምረምካ ክትዕገስ ትኽእል። ብፍላይ ተድልየና ንዓይ ግን እንታይ እያ? እግዚኣብሄር ክንዕገስ የድልየና፣ ይደልየና። ገድልን ስቓይን ትፈልጡ ኢኹም፣ ገድሊ ኣለዎ ክርስትና። ክርስትና ገድሊ ኣለዎ። ክርስትና ናይ ብሓቂ ሎሚ እንድሕር ደኣ ዝዛረቡ ተረዲእኩም ሓደ መዓልቲ ክዝክሩ እዮም። ክርስትና ገድሊ ኣለዎ። ገድሊ፣ ክትጋደል ኣለካ። ገድሊ ኣለዎ። ናይ ብሓቂ ተጋዲልካ ዝስገር እምበር ከምኡ ስቕ ኢልካ ዝስገር ኣይኮነን። ገድሊ ኣለዎ። እንድሕር ተጋዲልካ ግን እሞ ጸኒዕኻ ተዓጊስካ ስዒርካ ትወጻሉ ህይወት እዩ ኣሕዋተይ። ከይተሰዓርካ ኩሉ ግዜ ገድሊ ኣለዎ። እቲ ገድሊ ኩሉ ሻዕ እናሰዓርካ ኢኻ ትነብር። መዓስ እንተ ደኣ ተዓጊስካ ተጸሚምካ ብሓጎስ ሓሊፍካዮ ማለት እዩ። መጽሓፍ ቅዱስ ያዕቆብ እንታይ ኢሉ መስለኩም? ተፈቲኑ ምስ ወጸ ነቶም ንእግዚኣብሔር ዘፍቅርዎ ዘተስፎም ኣኽሊል ህይወት ክቐበል እዩ እሞ፣ እቲ ብፈተና ዝዕገስ ሰብኣይ፣ ፈተና የለን ኣይበለን፣ እቲ ብፈተና ዝዕገስ ሰብኣይ ብፁዕ እዩ። ሕጂ ትዕግስቲ ኣሎ። ዲያብሎስ ይጻረረና ይቃወመና እዩ፣ ነገር ግን ክንዕገስ ግን እግዚኣብሔር ይደልየና። እምበኣርስ ኣሕዋተይ ክሳብ ምጽኣት ጎይታ ተዓገሱ ኢሉ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጎይታ ቀሪቡ እዩ እሞ ተዓገሱ። ልብኹም ኣጽንዑ ኣሕዋተየ፣ ከይትፍረዱ ኣብ ንሓድሕድኩም ኤህ ኣይትበሉ። እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። ኣቱም ኣሕዋተይ፣ ነቶም ብስም እግዚኣብሔር ዝተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም። እንሆ ነቶም እተዓገሱ ብፁዓን እዮም ንብሎም ኣለና። ብዛዕባ ትዕግስቲ እዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ለውሃት ዝመልአን ድንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም ኢሉ። ሕጂ እተን ዘድልያኒ ምጽኣት ጎይታ ቀሪቡ እዩ፣ ተዓገሱ ኢሉ። ሓረስታይ ይዕገስ ኢሉ፣ ተዓገሱ ኢሉ። ደሓር እንታይ ኢሉ? ነቶም ነቢያት ከኣ ኣርኣያ ሓሳረ መከራን ትዕግስትን ግበርዎም። ዝገርመኩም ሃዋርያት፣ ነቢያት ብምሉኦም ዝሓለፍዎ መገዲ፣ መገዲ መከራን ገድልን እዩ። እሳቶም ንዓና ናይ ትዕግስቲ መምሃራን፣ ናይ ትዕግስትን መከራን ኣርኣያ እዮም ማለት እዩ። ስለዚ ትዕግስቲ እዮብ ከኣ ርኢኹም ኣለኹም። እዮብ ኣይሃደመን፣ ደው ስለ ዝበለ ዲያብሎስ ይፍትን እዩ ኢለኩም ኣለኹ፣ ግን ኣይስዕርን እዩ። ስለዚ ኣብ ቅድሚ ኣምላኽ ተዓሚጹ ጓሂ እንተ ተዓገሰ፣ እዚ ጸጋ እዩ። ሰናይ እናገበረኩም መከራ እንተ ተዓገስኩም ግና፣ እዚ ኣብ ቅድሚ ኣምላኽ ቅቡል እዩ ይብለና። እምበኣር ኣሕዋተይ፣ ክርስትና ገድሊ እዩ። ክርስትና ተጋዲልካ፣ ተጸሚምካ፣ ተዓጊስካ፣ ስዒርካ እትወጾ እዩ ማለት እዩ። እትሃድመሉ ኣይኮነን። ዲያብሎስ ዓቕሙ ክፍትን ጥራይ እዩ ኣሕዋተይ። ዲያብሎስ ክፍትነካ ከሎ ግን ቀ ቀሊል ግን ኣይኮነን ማለት። ክፍትነካ ከሎ ግን ኩሉ ነገር ክጸልመተካ ይኽእል እዩ። በቃ መወዳእታ ዝበጽሓካ ኮይኑ ክስምዓኪ ይኽእል እዩ። ኩሉ ነገር ካብ ዓቕምኻ ንላዕሊ ክኸውን ክመስለካ ይኽእል እዩ። ከምኡ ስለ ዝኾነ ድማ እዩ ፈተና ተባሂሉ ጸዊዑ ዘሎ ዓቕሚ። ነገር ግን ይፍትነካ እምበር ኣይስዕረካን እዩ። ስለዚ ናይ ዲያብሎስ ምናልባት ዝተፈላለየ ተወሰነ ነገራት ኣንቢበ ኣለኹ። ዝተፈላለየ ከምዚ ገይሩ ሰሪሑ ከምዚ ዝብል ብጣዕሚ ዘገርም ነገራት ኣንቢበ ኣለኹ። ገሊኡ ክትዛረበሉ ከለኻ፣ ክሰምዖም ከለኻ፣ እቶም ሰባት ክዛረቡ ከለዉ ንባዕሉ እሞ እንታይ ዓይነት ኢሉ ዘፍርሃካ ዝመስል። ከምቲ ዝበልኩኹም ንኽጽልየሎም ንባዕሉ ኣብ ቤተ ክርስቲያን ኣምጺኻ ንኽጽልየሎም፣ እዚ ደኣ እሞ ኢሎም፣ ዋላ ኣብ ኣሜሪካ ዋላ ኣብ ኣፍሪቃ ክጽልየሎም ምስ መጹ ሲ ማዕጾ የቐንየልና ናኳል የቐንየልና ናይስ ቱ ሚት ዩ ኢሎም ዝሰደድዎም ብዙሓት እዮም። ምኽንያቱ ዳሕራይ ዝመጽእ ሪትሪቢሽን ወይ ከዓ ዲያብሎስ መጺኡ ዝፍትኖም ነቲ መንፈስ ምስ ወቕዕዎ፣ ነገር ግን ክስዕሮም ከም ዘይክእል ግና ስለ ዝዝንግዕዎ ማለት እዩ። እቲ ሽዑ ዝሓልፍዎ ግዜያዊ ፈተና ሪኦም ይሃድምሉ ማለት እዩ። መጽሓፍ ቅዱስ ግን ዲያብሎስ ኣይፍትን እዩ ተለኩም መጽሓፍ ቅዱሳዊ ይኮን። ዲያብሎስ ይፍትን እዩ። ዲያብሎስ ይቃወም እዩ። ዲያብሎስ ክትዋግኦ ከለኻ ይዋግኣካ እዩ ብመጠኑ፣ ነገር ግን ኣይስዕረካን እዩ። ስለዚ ብውግእ ትሓልፉ ተለኹም ኮይንኩም፣ ዝጸልመተኩም ኮይኑ እንድሕር ሰሚዕኩም ኣሎ ኮይኑ፣ ዲያብሎስ ናይ መጨረሻ እውን ክመጠኩም ይኽእል እዩ፣ ግን ኣይስዕረኩምን እዩ፣ ኣይበትከኩምን እዩ። ስለዚ ክንፈልጦ ግባኣና። እግዚኣብሔር ግን ኩሉ እንትንኡ ሰናይ ምዃኑ ከዓ ክንዝክሮ ግባኣና። እግዚኣብሔር ወገን ኣምላኽ ምዃንና። ሓደ መዓልቲ ቀደም ቦንኬ ሱዳን መጺኡ ነይሩ። ከምዚ ኢሉ ንውሑዳት ሰባት ነይርና ይነግረና ነይሩ። ኣነ ኢልና ሰይጣን ኣይፈርሆን ኢልና። እኳ ደኣ ንሱ እዩ ዝፈርሃኒ። እታ ቃል ብጣዕሚ ደስ ትብለኒ። እኳ ደኣ ንሱ እዩ ዝፈርሃኒ። ክርስትና ናይ ብሓቂ ንክርስቶስ እንድሕር ንነብር ኮይንና ስለ ንጻረሮ ኢና እምበር ንሱ ክጻረረና ዓቕሚ ይብሉን ኣሕዋተይ። ንሕና ኢና ንቃወሞ። ስለዚ ይፈርሃና። ሰይጣን ይፈርሃካ እዩ። ሰይጣን ይፈርሃኪ እዩ። ክትፈርህዮ ዘይኮነ ዝግባእኪ፣ ክትፈርሃኪ ዝግብኦ ይፈርሃኪ ድማ እዩ። ከም ዝፈርሃኪ፣ ኣዝዩ ከም ዝፈርሃካ ክትፈልጦ እንተ ደኣ ክኢልካ ኣይትፈርሆን ኢኻ። ንምንታይ ትፈርሆ? ትቃወሞ፣ ትጻረሮ። ሰይጣን ግን ይፍትነካ እዩ፣ ግን ኣይስዕረካን እዩ። ክፍትነካ ከሎ፣ ዓቕልኻ ከጽበልካ ከሎ፣ ክዋጋኣካ ከሎ ግን ኣይስዕረካን እዩ። ሰይጣን ይፍትን እምበር ኣይስዕርን እዩ ኣሕዋተይ። ስለዚ ድማ ተዓጊስካ፣ ከም ናይ ሙሴ ተዓጊስካ ክትቃወሞ ኣለካ። ተዓጊስካ፣ ትዕገስ፣ ሽዑ እውን ደው፣ በቃ ካብ መስመርካ ከውፃካ፣ ከልቅቐካ፣ ክደፍኣካ እዩ። ስለዚ ይመስለኒ ዳዊት እንታይ ኢሉ? ከተውድቐኒ ኢልካስ ኣዚኻ ደፋእካኒ ኢሉ። እቲኹም እቲ ኣደፋፍኣ ዘይንቡር ኣደፋፍኣ እዩ። እግዚኣብሔር ግን ረድኣኒ ኢሉ። እግዚኣብሔር ተዘይረድኣና ነይሩ፣ እቲ ኣደፋፍኣ፣ እቲ ገይሩ ዝደፍኣና፣ ዝተርፈና እውን ኣይመስለናን እዩ። ዝተርፈና ኣይመስለናን እዩ። ጠፋእና ኢና ንብል፣ ነገር ግን እግዚኣብሔር ግን ይረድኣና እዩ። ወገን ኣምላኽ ኢና ንሕና ኣሕዋተይ። እግዚኣብሔር ምሳና እዩ። እግዚኣብሔር ስልጣኑን ሓይልን ኩሉ እንትንኡ ምሳና እዩ። የሱስ ክርስቶስ ኣብ መስቀል ኣጽዋሩ ገፊፉ ብግልጺ ኣስተሓፊርዎ እዩ። ኣምላኽ ምሳና ስለ ዝኾነ ኸዓ መን እዩ ዝቃወመና ኣሕዋተይ? ስለዚ ክስዕረና ኣይክእልን እዩ፣ ክፍትነና ግን። ስለዚ ዓቕሙ እንተፈለጥናዮ፣ መጽሓፍ ቅዱስ ንዓቕዎ ኣይብልኒ። ሓንሳብ ሓንሳብ ሰበኽቲ ክሰምዕ ከለኹ ኣበየናይ መጽሓፍ ቅዱስ ከም ዝረኽቡ፣ ንዓቕዎ ዝብል ኣብ መጽሓፍ ቅዱስ ኣይትረኽቡን ኢኹም። ተጻረርዎ፣ ተቃወምዎ እዩ ዝብል። የለን ዝብል ኣይትረኽቡን ኢኹም። ዲያብሎስ ኣሎ እዩ ዝብል። ስለ ዘሎ ኸዓ ተጻረርዎ ይብለና። ዝውሕጦ ደልዩ ይዘውር ኣሎ ይብለና። ስለዚ መርገጺ እግሪ ኣይትሃብዎ ይብለና። ጸላኢና እንተፈሊጥናዮ፣ ልክዑ እንድሕሪ ፈሊጥና፣ ከመይ ኢልና ከም ንገጥሞ፣ ክገጥመና ከሎ፣ ክፍትነና ከሎ ኸዓ ኣብኣ ኢና ደው ንብል። ዓይንና ዓሚትና፣ ሓይልና እውን ተስኢንና፣ ኣይ ኣቲ ጸላኢተይ ተጸልመተኒ፣ እግዚኣብሔር ብርሃነይ እዩ። እንተ ወደቅኩ ኸዓ እግዚኣብሔር ከተንስኣኒ እዩ። እግዚኣብሔር ክበጽሓኒ እዩ። ዲያብሎስ ትፍትን ኢኻ እምበር ክስዕር ኣይትኽእልን ኢኻ። ሽዑ ኣብ ከምኡ ዘሎ ኩነታት ተለኹም ሎማዓንቲ እውን ምናልባት ኣሕዋት፣ እዚ ዝብለኩም ዘለኹ ከመይ ገይሩ ክትሰምዖ እውን ኣይትኽእልን ኢኻ። ኩላህና ሓሊፍና ኣለና ብዝተፈላለየ ኣጋጣሚ። ክትሰምዖ እውን ኣይትኽእልን ኢኻ። ምኽንያቱ ተሳዒረ ኢኻ ትብል፣ ኣይተሰዓርካን፣ ሓቂ ኣይኮነን። ዲያብሎስ ክስዕረካ ኣይክእልን። ጸሪግኒ ወሲድኒ ኢኻ ትብል፣ ኣይ ኣይወሰደካን። ከምኡ መስለካ ኣሎ፣ ከምኡ እዩ ስርሑ፣ እሱ ኣሰራርሕኡ ልክዕ ከምዚ ሎሚ ዝሰርሕዎ ኣሎ ኣብ ኮምፒውተር ሶፍትዌር ገይሮም ነዚ ገዛ ካልእ ምስልዎ ፊልም ክሰርሕዎ ከለዉ ገሊኡ እንታይ እዮም ድብልዎ፣ እዚ ታይታኒክ ትበሃል ፊልም ሲ ይብሉ ንገሊኦም ሰባት ክነግሩኒ ከለዉ፣ ኣብ ኖርማል ገዛ እያ ተሰሪሓ፣ ኣብ ባሕሪ ዝተሰርሐ እዩ ዝመስል፣ ግን እቲ ሶፍትዌር ገይሮም ገለመለ ልክዕ ኣብ ባሕሪ ከም ዘለዉ ገይሮም የርእዩኻ ማለት እዩ። ናይ ሓቂ ከምኡ ከም ዘለዉ ጌርካ ኢኻ ትርእዮም። ነገር ግን ሶፍትዌር እዩ እምበር ኣብ ባሕሪ ይነበሩን። ኣብ ውቅያኖስ ኣይከዱን። ኣብቲ ውቅያኖስ ታይታኒክ ዝወሓጠት፣ ዝጠሓለቶ ኣብኡ ከይዶም ኣይኮኑን። ኣብ ገዛ ኮይኖም እዮም ዝሰርሕዎ። ሶፍትዌራት ኣለዎም። ዲያብሎስ ጽቡቕ ሶፍትዌር እዩ ዘለዎ። ሕጂ ክትሓልፍ ከለኻ፣ ማዕበላት ክሓልፍ ከሎ የለኹን ኢኻ፣ ጠፋእኹ፣ ጸድፍታት እዩ ዝመስለካ። ኣይ ሶፍትዌር እዩ። ናይ ዲያብሎስ ሶፍትዌር እዩ እምበር ደሓን ኢኻ ዘለኻ፣ ደሓን ኢኺ ዘለኺ። ኣብ ጽቡቕ ኢኻ ቆይምካ ዘለኻ። ስለዚ ክሓልፍ ከለኻ፣ ኣይ እዚ ሶፍትዌርካ ይበሎ። እዚ ትጥቀመሉ ዘለኻ ሲስተም እዩ እምበር ኣነ ኣብ ደሓን እየ ረጊጸ ዘለኹ። ኣብቲ ከውሒ ኣብ ክርስቶስ፣ ኣብቲ ዘይነቓነቕ ኣብ ክርስቶስ ቆይመ እየ። ስለዚ ኣይፈርህን እየ፣ ኣይናወጽን እየ ንበሎ። የሱስ ጎይታ እዩ። እግዚኣብሔር ይባርኩም። ካብ ዘለና ሓፍ ኢልና እምበኣር ክንጽልና፣ ጎይታ ብርኽ የብልኩም፣ ክንጽልና ሓቢርና እምበኣር እስከ።